ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ከምቲ ኩሉ ግዜ እንካፈሎ፣ ሎሚ ድማ ናይ ህይወት ቃል፣ ናይ ብርሃን ቃል ነዚ መዓልቲ ዝኸውን ክንካፈል ኢና። ኣብዚ ቃል ረጊጽና ድማ ንመዓልትና ብኽብሪ ክንነብራ ኢና። ክብሪ ንእግዚኣብሔር ኣምላኽ ይኹን። ሎሚ እንካፈሎ ቃል እግዚኣብሔር ብጸግኡ መሊኡናን ከቢቡናን እዩ ዝብል እዩ። ሃሌሉያ! ብጸጋ ኣምላኽ ተመሊኤን ተኸቢበን እየ ዝብል ቃል ክንርኢ ኢና። መዝሙር ዳዊት ምዕራፍ 5። መዝሙር ዳዊት ምዕራፍ 5 ካብ ጥቕሲ 11። ኣባኻ ዝዕቆቡ ኩሎም ግና ይተሓጎሱ። ንስኻ ኣጽሊልካዮም ኢኻ እሞ ንዘለኣለም እልል ይበሉ። ንስምካ ዘፍቅርዎ ድማ ብኣኻ ይፈስሁ። ንጻድቕ ትባርኾ ኢኻ እሞ፣ ኦ እግዚኣብሔር፣ ከም ብዋልታ ብጸጋ ትኸቦ ኢኻ። ፕሬዝ ጋድ። ንጻድቕ ትባርኾ ኢኻ ኢሉ። ናይ ጻድቕ በረኸት ድማ ከም ብዋልታ ብጸጋ ትኸቦ ኢኻ። ሃሌሉያ። እግዚኣብሔር ብሓደ ኣዝዩ ዓቢ በረኸት ባሪኹና እዩ፣ ብጸግኡ። ኣምላኽ ንደቁ ብጸግኡ ኣብ ዙርያኦም ከቢብዎም እዩ። ዙርያና ኩሉ ንኹሉ ብዘኽእል ናይ እግዚኣብሔር ጸጋ ተመሊኡ እዩ ዘሎ። ብኻልእ ኣዘራርባ፣ ሎሚ ነዚ ቃል እዚ ውሽጡ ዝነቕሐ ሰብ ኣብ ህይወት ብዝመረጾ፣ ብዝኸዶ መንገዲ ወይ ድማ ንሕልሙ ንኸሳኽዕ ብዝሰጎሞ ስጉምቲ ንኹሉ ዘኽእል ዝተዳለወ ናይ እግዚኣብሔር ጸጋ ከም ዘሎ ክርድአና ክጅምር እዩ። ምኽንያቱ መጽሓፍ ክዛረብ ከሎ፣ ንጻድቕ ትባርኾ ኢኻ፣ ወይ እግዚኣብሔር ከም ብዋልታ ብጸጋ ትኸቦ። ኣሕዋት፣ እስኪ ሓደ ነገር ክነግረኩም። ጸጋ ኣምላኽ እንታይ ማለት እዩ? ጸጋ ማለት እኮ ናይ እግዚኣብሔር ዓቕሚ፣ ናይ እግዚኣብሔር ጥበብ፣ ናይ እግዚኣብሔር ምስትውዓል፣ ናይ እግዚኣብሔር ከኣልነት፣ ናይ እግዚኣብሔር ህይወት ብኸምኡ ናትና ክኸውን ዝገብር ግሩም ውህበት እቲ ኩሉ ዝኽእል እዩ። ብኻልእ ኣዘራርባ፣ ኣብ ኩሉ ናይ ህይወትና ዙርያ በዚ ግሩም ናይ እግዚኣብሔር ውህበት ጸግኡ ንኹሉ ብዘኽእል ብዘድልየና ነገር ከቢቡና ኣሎ። ንኣብነት፣ ብናይ ትምህርቲ ዙርያ እንድሕር ኬድኩም፣ ንትምህርቲ ዝኸውን ብጸግኡ ናቱ ጥበብ ኣለና። ብሓዳር ደረጃ እንድሕር ኬድኩም፣ ንሓዳር ዝኸውን ናይ እግዚኣብሔር ጥበብ ኣለና። ንኣገልግሎት ተልኩም፣ ንኣገልግሎት ዝኸውን ናይ እግዚኣብሔር ሓይሊ ኣለና። ኩሉን ብኹሉን ህይወትና ብኹሉ መታን በቲኽና ክንወጽእ፣ ብኹሉ ከውጸና ዝኽእል ጸግኡ ከቢቡና እዩ። ምኽንያቱ ጻድቕ ብጸጋ ኣምላኽ ተኸቢቡ እዩ። ጻድቕ ኣብ ህይወቱ ኣይክእልን ዝበሃል ቋንቋ የብሉን። ከቢዱኒ ዝበሃል ቋንቋ የብሉን። ንምንታይ ተተባህለ፣ ብኹሉ ዙርያይ ብጸጋ እቲ ልዑል ተኸቢበ። እስከ ሎሚ ነዚ ንበራበር። እስከ ሎሚ ሓደ ሰብ ሎሚ ብውሽጡ እስከ ይበራበር። እንታይ እዩ ኣብ ህይወትኩም ከቢዱኒ ትብልዎ፣ ትፈርሕዎ እንታይ እዩ? ኣብቲ ትፈርሐሉ ዘለኻ ጉዳይ ንዕኡ ዘኽእል ጸጋ ከም ዘለካ እስከ ሎሚ ሕሰብ። ህያው ኣምላኽ ምስክረይ፣ ንጸጋ ዝኸብዶ ነገር የለን። ጸጋ ንኹሉ ይኽእል እዩ። ጸጋ ዘይክእሎ ነገር የለን። ጸጋ ግን ኣብ ኩሉ ዙርያኻ ኣምላኽ ሰማይ ኣንቢሩልካ ኣሎ። እስከ ሎሚ ሓደ ሰብ ምሳይ ይኣውጅ። ኣብ ኩሉ ዙርያይ ንኹሉ ብዘኽእል ጸጋ ኣምላኽ ተኸቢበ ኣለኹ እስከ በሉ። ፕሬዝ ጋድ። ስለዚ ኩሉን ብኹሉን ልዕል ዝበለ ህይወት ዘንብር ናይቲ ኩሉ ዝኽእል ጸጋ ኣለና። ክርስትያን ኣብ ገለ ነገር እኳ ዝሕትል ክብል ኣይግብኦን እዩ። ንምንታይ ተተባህለ፣ ብትምህርቲ ክንወጽእ እግብአና፣ ብቢዝነስ ክንወጽእ እግብአና፣ ብኣገልግሎት ክንወጽእ እግብአና። ዋይ ተተባህለ፣ ንኹሉ ዘኽእል ጸጋ እግዚኣብሔር ኣለና። እግዚኣብሔር ስሙ ይባረኽ። እስኪ ሓደ ቃል ከንብበልኩም። ብጸጋ ኣምላኽ ተኸቢብና ጥራሕ ከይመስለኩም፣ እንኮላይ ተመሊእና ኢና። ዘዳግም ምዕራፍ 33 ምሳይ ኪዱ። ዘዳግም ምዕራፍ 33 ጥቕሲ 23 ከንብበልኩም እየ። ብዛዕባ ንፍታሌም እውን በለ፣ ንፍታሌም ሕጂ እለይዎ፣ ስምኩም ኣእትውሉ፣ ብዛዕባይ በለ በሉ። ኢየሱስ ጎይታ እዩ። ብዛዕባ ንፍታሌም በለ፣ ንፍታሌም በረኸት እግዚኣብሔር ዝመልኦ ጽጉብ ጸጋ እዩ። ፕሬዝ ጋድ። ጽጉብ ጸጋ እዩ። ንስኻ ንምዕራብ ንደቡብ ውረስ። ሃሌሉያ። ብጸጋ ዝጸገበ ንምዕራብን ንደቡብን ምስፋሕን ምውራስን ክብሮት እዩ። ንምንታይ ተተባህለ፣ ጸጋ ኣብ ሓደ ስፍራ ክትጭበጥ ኣይገብረካን እዩ። ጸጋ ይዝርግሐካ እዩ። ጸጋ ዘርጊሑ ድማ ከም ትወርስን ከም ትመልኽን እዩ ዝገብረካ። እስከ ሎሚ ተኣማሚንኩም ነዚ ቃል ኣውጅዎ። ነዚ መዓልቲ እዚ ብምልኣት ጸጋ እየ እየ ዝነብሮ። ነዚ መዓልቲ እዚ ብምልኣት ጸጋ እየ ዝረግጾ። ኣነ ብጸጋ ምሉእ እየ፣ ኣነ ብጸጋ ጽጉብ እየ። ናብ ኩሉ ይሰፍሕ፣ ኣብ ኩሉ ድማ ይመልኽ። ንምንታይ ተተባሃለ? ብጸጋ እቲ ኩሉ ዝኽእል ተመሊኤ እየ በሉ። ኢየሱስ ጎይታ እዩ። ሎሚ ደስ ይበልኩም። ንስኹም ማለት ብጸጋ ዝተመላእኩም፣ ብጸጋ ዝተኸበብኩም፣ ብጸጋ ድማ ዝተሸፈንኩም ደቂ እቲ ኩሉ ዝኽእል ኢኹም። ደቂ ኣምላኽ ብሓቂ ብናይ እግዚኣብሔር ዓቕሚ፣ ብናይ እግዚኣብሔር ከኣልነት፣ ብናይ እግዚኣብሔር ሓይሊ ኣብ ህይወት ብዙሕ ይጎዙ እዮም። ስለዚ ደስ ይበልኪ። ኣብ ህይወት ብዙሕ ዘግዝእ፣ ንኹሉ ዘኽእል ጸጋ እቲ ልዑል ኣለካ። ስለዚ እዚ መዓልቲ እዚ ብጸጋ ኣምላኽ እተዎ። ነዚ መዓልቲ ዝኸውን፣ በዛ መዓልቲ እዚኣ ዘድልየካ ዘበለ ሓንቲ እኳ ከይተረፈት፣ ኩሎም ቻንሳት ክትጥቀመሎም ጸጋ ኣምላኽ ኣብ ዙርያኻ እዩ። ጸጋ ኣምላኽ ኣብ ውሽጥኻ እዩ። ምልምላም ናተይ ይበል፣ ምፍራይ ናተይ ይበል። ንምንታይ ተተባሃለ? ህይወተይ ብዘፍሪ ጸጋ ኣምላኽ ተመሊኣ እያ። ህይወተይ ብዘኽእል ጸጋ ኣምላኽ ተኸቢባ እያ በሉ። ሰላም ኣምላኽ ምስ ኩልኹም እዩ። ደስ ይበልኩም። እዚ መዓልቲ ናይ ፍረ፣ ናይ ክብሪ፣ ናይ ምልምላም መዓልትኹም እዩ። ንምንታይ ተተባሃለ? ብጸጋ ጽጉባት ኢኹም። በዚ ሓሳብ እዚ ነዚ መዓልቲ እትውዎ። ኣነ ብጸጋ ጽጉብን ምሉእን ክቡብን እየ።